بسم الله الرحمن الرحيم، وبه نستعين، والصلاة والسلام على أشرف الأنبياء والمرسلين، سيدنا محمد وعلى آله وصحبه ومن تبع بإحسان إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا، وأنت تجعل الحزن إذا شئت سهلا. اللهم يا ميسر العسير، يا ميسر العسير، يسر العسير، فإن تيسير العسير عليك يسير. ክቡራት ኣሕዋትን ኣሓትን፣ السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم. ኣቐዲመ፣ ክቡራት ኣሕዋት፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም እፈቱ። ኣነ ሓፍትኹም ከውፀር ዓብድራሕማን ካብ ሚኒያፖሊስ ሚነሶታ። ናይ ሎመዓልቲ መደብና ምስ ሸኽ እስማዒል ሙኽታር ወዲ ሙፍቲ ክንጅምር ኢና፣ ከቕርበልኩም እየ እንሻኣላህ። والله ولي التوفيق። ኣብ ዘለኹም ሃሊኹም ሎመዓልቲ ደው ኢልኩም ዘለኹም፣ أهلا وسهلا ومرحبا ክብለኩም እፈቱ። ኣብ ዘለኹም ሃሊኹም ፍቕሪ፣ ሰላም፣ ራህዋ፣ ጥዕና ምሳኹም ይኹን። እንሻኣላህ ጽቡቕ ምሸት ሎመዓልቲ ነማሲ። ቁሩብ ሓደ ክልተ ሓበሬታታት ክህብ ደልየ ኣለኹ ቅድሚ እቲ ናብቲ ፕሮግራምና ምእታው። ሓንቲ ደቂቕ ሃቡኒ። እዚ ናይ ሎመዓልቲ ፕሮግራምና፣ እቲ ናይ ወርሓዊ ፕሮግራም ምስ ሸኽ እስማዒል ሙኽታር ንቕጽሎ ኣለና ማለት እዩ። ቅድሚ ረመዳን ጠጠው ኣቢልናዮ ነርና። ናይ ሎመዓልቲ ድማ መበል 16 ወይ ከም ዝመስለኒ ወይ 17 ሓለቓ ምዃና ክሕብር ይፈቱ። እዚ ሓለቓታት ናይ ወርሓዊ ንገብሮ ድማ ብሽም EMC ምዃኑ ክሕብር ይፈቱ። Eritrean Muslim Council፣ ናይ ሲስተርስ ግሩፕ ወይ ናይ ማሕበር ናይ ደቂ ኣንስትዮ ናይ መጅልስ እስላሚ ኤሪትሪ ኣብ ሰሜን ኣሜሪካ ዝርከብ። ዝኾነ ሓገዝ ወይ ድማ ዝኾነ ነዚ ናይ ማሕበር ደቂ ኣንስትዮ ክትሕግዛ እንተ ደኣ ደሊኽን ክትድውላልና ትኽእላ ኢኽን። ዝኾነ ሓበሬታታት ኣለክን እንሻኣላህ። ብዛዕባ ናይ EMC ክትፈልጡ ተደሊኹም ድማ ኣብ ዌብሳይት ኣሎ፣ www.erimc.org፣ erimc.org። እዚ ድማ መዓስ ተጀሚሩ ማለት እዩ? ቅድሚ ቁሩብ ዓመታት፣ ዕልሚ ደሊና፣ ዲን ደሊና፣ ብዙሕ ጠለብ ስለ ዝመጻና ብኸምኡ ኢና ጀሚርናዮ ነዚ ፕሮግራም። ብሕልፎ ዓበይቲ ኣንስቲ ኣዴታት ብቋንቋ ትግርኛ ስለ ውሕደት ዘሎ፣ ስለ ሕጽረት ዘሎ፣ ንሱ ከም እቲ ዕልሚ ከነስፋሕፍሖ፣ እዚ ቴክኖሎጂ ብናይ ቴሌፎን ቴሌኮንፈረንስ ጌርና ንጥቀም ኣለና። ቅድሚ ሕጂ እውን ብዌብሳይት ወይ ድማ ብኦንላይን ዕልምታት ክንህብ ሓጊዝና ማለት እዩ። ሸኽ እስማዒል ሙኽታር ፈቲና ነርና። እዚ ድማ ምእንቲ እቲ ዕልሚ ናይ እስልምና ከስፋሕፍሕ እዩ እቲ ቀንዲ ዓላማና። እምበኣርከስ ቅድሚ ሕጂ ከምቲ ትፈልጥዎ ብዙሕ ኣርእስትታት ነቲ ሕብረተሰብ ናይ ኤርትራውያን ኣስላም ኣብ ሰሜን ኣሜሪካ ጥራሕ ዘይኮኑስ ኣብ ሙሉእ ዓለም ንዓቶም ዝሕግዝ፣ ወዶም ጓሎም ዓቢ ንእሽተይ ብዙሕ ኣርእስትታት ተዛሪብና ማለት እዩ። ሓደ ካብኣቶም ብዛዕባ ሓሰድ ተዛሪብና፣ ብዛዕባ ሲለቱ ራሕም ተዛሪብና፣ ብዛዕባ ተከቡር ወይ ድማ ጉሩር ተዛሪብና፣ ብዛዕባ ናይ ሕምየታ ብዙሕ ብዙሕ ነቲ ሕብረተሰብ ዝሕግዝ ኣርእስትታት ብጣዕሚ ኣስፋሕ ኣቢልና ምስ ሸኽ እስማዒል ሙኽታር ተዛሪብናሉ። ካብዚ ንላዕሊ ድማ ዝመፅእ ግዜ እንተ ደኣ ሓሳባት ዘለከን ካልእ ኣርእስትታት ክንዛረበሉ ክንመያየጠሉ እንተ ደኣ ደሊኽን ደዊልክን ክትነግራና ትኽእላ ኢኽን። እዚ ናይ ማሕበር ናይ ደቂ ኣንስትዮ ትሕቲ EMC ድማ ንኩሉ ክፉት እዩ፣ እቲ ማዕፆ ክፉት እዩ። ክትሕግዛና ትደሊኽን፣ ሓሳብ ዘለክን ወይ ድማ ዝኾነ ክትሳተፋ እንተ ደኣ ደሊኽን፣ መርሓባ ንብለክን። ንኩሉ ግዜ ክትድውላልና ወይ ድማ ኢሜይል ክትሰዳልና ነርሕበክን ማለት እዩ። እምበኣርከስ ከየንዋሕኩልኩም፣ ናይ ሎም መዓልቲ ኣርእስቲ ክንዛረበላ ተዳሊና ዘለና ብዛዕባ ሰላት ዓለ ነቢ ዓለይሂ ኣፍደሉ ሰላቱ ወሰላም። እዚ ሰላት ዓለ ነቢ ዓቢናሉ ካብ ብንእሽተና። ሽም እቲ ክቡር ነቢና ክዝከር እንከሎ ሰላቱ ላሂ ዓለይሂ ወሰለም ንብል፣ ግን ብዙሓት ኣሕዋት ይኹና ወላ ኣዴታት እቲ ናይ ብሓቂ ትርጉም ናታ እንታይ ምዃና ዘይፈልጣ ኣለዋ። እዚ ድንቁርና ክብሎ ኣይደልን፣ ሰኣን ምፍላጥ። ሰኣን ምፍላጥ ድማ ኣብ ብዙሕ ዘንቢ የእትወካ። እቲ ሰላት እንታይ ማለት እዩ? ገሊአን ከማን እቲ ሰላት ከም ምስጋድ ገይረን ዝወስድኦ ኣለዋ። ሕዚ ነዚ ኩሉ ሰኣን ምፍላጥ ከነብርሆ ንደሊ እንሻኣላህ። ሎመዓልቲ ትርጉማ ናይ እንታይ ማለት እዩ? ሰላት ዓለ ነቢ እንታይ ማለት እዩ? እንታይ ጥቕሚ ኣለዎ? እንታይ ክትረክብ ብዙሕ ሰላት ዓለ ነቢ እንተኢልካ፣ እዚ ኩሉ ክገልፀልና እዩ እንሻኣላህ ሸኽ እስማዒል ሙኽታር። ሕቶ ዘለክን ድማ ኣብ ዝኾነ እዋን ድሕሪ ዕልሚ ምስ ሰማዕና እንሻኣላህ *5 ተቐጣለይ ዳሕራይ ኢድክን ብኢንተርነት ገይረ ይሪኦ ኣለኹ መን ድውል ኣሎ። *5 ተገይርክናለይ እታ መስመር ናትክን ክኸፍተልክን እየ እንሻኣላህ። *5 ሓንሳብ ተቐጣለይ። ንድሕሪ ሕዚ ድማ ከምኡ እውን እንተ ደኣኒ ኢሜይል ክመፃክን እንተደሊኽን ብዛዕባ እዚ ናይ ወርሓዊ ኣኼባና መዓስ ምዃኑ፣ እንታይ ኣርእስቲ ወሰዓት ክንደይ፣ ኢሜይል ስደዳልና። እቲ ናትክን ኢሜይል ድሓር ዲስትሪቢዩሽን ሊስት ኣለኒ፣ ኣብኡ ከእትዎ እየ እንሻኣላህ። ድማ ዘበፅሓክን ብኢሜይል፣ ቴክስት ቁሩብ ይኸብደና ማለት እዩ። እምበኣርከስ እቲ ኣብቲ ኣርእስትና ክንኣቱ ኢና፣ ግን ሓንቲ ዝያዳ ሓበሬታ ክብላ ዝደሊ፣ እቲ ብቋንቋ ትግርኛ ምዃኑ ስለ ብዙሕ ከም ዝበልኩ ዝሓፅረና። እቲ ትግርኛና ድማኒ ከምዚ ናተይ ማለት እዩ፣ ናይ ሳዋ ትግርኛ ይኹነን ቁሩብ ሳህል ዝኾነ ፍኩስ ዝበለ ትግርኛ ንዝኾነ ሰብ ምእንቲ ክርድኦ ኣፍኩስ ኣቢሉ ትግርኛ ገይሩ ሸኽ እስማዒል ሙኽታር ክገልፀልና እዩ ማለት እዩ። ጌጋ ተረኺብኩምልና ብዛዕባ ትዛረብ ማለት እዩ። ዓፉ በሉና ሸኽ እስማዒል ሙኽታር። ኣህለን ወሳህለን ወመርሓበን ቢክ። ምልላይ ኣየድልዮን እዩ ንሸኽ እስማዒል ሙኽታር ወዲ ሙፍቲ ካብ ዊኒፔግ ካናዳ ኮይኑ ደውለልና ኣሎ። ኣህለን ወሳህለን ወመርሓባ፣ ተፈደል ኣርሕብ። طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋትን ኣሓትን፣ ባርከስ ብመጀመርትኡ እንሻኣላህ ኩላኩም ብሰላምን ብጥዕናን ኣብ ዘለኹም ቦታ ክትህልዉ ተስፋ ይገብር። ወእንሻኣላህ ዒድ ኣልኣድሓ ብሰላምን ብሓጎስን ብጥዕናን ኣሕሊፍኩሞ ክትኾኑ ተስፋ ይገብር። እንሻኣላህ ኣብ ዝመጽእ እዋናት ከኣ ዒድ ኣልኣድሓ ይኹን ዒድ ኣልፍጥር ይኹን ብዝያዳ ሓጎስን ቅራርን ቅሳነትን ክመጻና ዱዓን ተስፋን ንገብር። ባርከስ ኣርእስቲ ናይ ሎም መዓልቲ ዝርርብና ብዛዕባ الصلاة على النبي صلى الله عليه وسلم ይኸውን። ልክዕ እዩ፣ ከምቲ ኣብ ኩሉ ልሙድ ዝኾነ ኩሉ ግዜ ሽም ናይ ረሱል፣ ሽም ናይ መሓመድ ክንጠቅስ ከለና ኩሉ ግዜ صلى الله عليه وسلم ንብል። ከምኡ እውን ኣብ መስጊድ ቅድሚ ኹጥባ ይኹን ኣብ መወዳእታ ኹጥባ ይኹን፣ ከምኡ እውን ኣብ ሰላት ይኹን ኣብ ምትእኽኻባት ይኹን ኣብ ዝተፈላለየ ኩነታት ኩሉ ግዜ صلى الله عليه وسلم ንብል። ስለዚ ንምንታይ ኢና ከምኡ ንብል? እንታይ እዩ ትርጉሙ? እንታይ እዩ ጥቕሙ? ዝብል ሕቶ ንዑ ኢና ብቐንዱ እንሻኣላህ ክነተኩረሉ ክንፍትን ኣብ ናይ ሎም መዓልቲ ዝርርብና። ኣላህ ስብሓነሁ ወተዓላ ኣብ ሱረት ኣልኣሕዛብ፣ ሱረት ኣልኣሕዛብ ኣያ 56፣ ኣያ 56 ኣላህ ስብሓነሁ ወተዓላ ይብል፣ إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما. إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما. እዛ ኣያ እዚኣ ክልተ ነገራት ትሕብረና። ቀዳማይ ነገር ኣላህ ከምኡ እውን እቶም መላኢካ ንረሱሉላህ ንነቢ መሓመድ ሰለላሁ ዐለይሂ ወሰለም ይሰሉን ሰላት ከም ዝገብሩሉ እዛ ኣያ እዚኣ ትሕብረና። እዚኣ እታ ቀዳመይቲ ሓበሬታ እያ። እታ ካልኣይቲ ሓበሬታ ኸኣ ትእዛዝ ናይ ኣላህ ስብሓነሁ ወተዓላ ንመን? ነቶም ኣመንቲ፣ ነቶም ሙእሚኒን፣ ነቶም እስላም። يا أيها الذين آمنوا፣ ያኒ ጻውዒት እዩ ነቶም ኩሎም ብረሱሉላህ ዝኣመኑ፣ ብኣላህ ዝኣመኑ፣ ብቁርኣን ዝኣመኑ፣ صلوا عليه፣ ያኒ صلوا عليه ንመን? ንረሱሉላህ ንመሓመድ፣ وسلموا تسليما። ስለዚ እቲ ኣብዚ ዝለዓል ሕቶ እንታይ ማለት እዩ ሰላት ናይ ኣላህ? እንታይ ማለት እዩ ሰላት ናይ መላኢካ? እንታይ ማለት እዩ ሰላት ናሕና? ኣብዚ ኸዓ ቁሩብ ፍለይ ሰብ ክደናገር ዝኽእል እንታይ እዩ? ሰላት ክበሃል እንከሎ ሰብ ከምዚ ዝፈልጦ፣ ያኒ ጠጠው ኢልካ፣ ርኩዕ ጌርካ፣ ስጁድ ጌርካ፣ እዚ መብዛሕትኡ ሰብ ሰላት ኮይኑ ይርድኦ ማለት እዩ። ግን ሰላት ኣብ ቋንቋ ዓረብኛ እንታይ ማለት እዩ እንተ ኢልና፣ ሰላት ብመሰረቱ ኣብ ቋንቋ ዓረብኛ ዱዓ እዩ። ዱዓ። ስለዚ ሰላት ብመሰረቱ ኣብ ቋንቋ ዓረብኛ ዱዓ ይኸውን ማለት እዩ። ከምኡ እውን ኣብቲ ኣብ ትሕቲ ትርጉማት ናይ ሰላ ራሕማ በርዱ ሓደ ካብቲ ኣብ ትሕቲ ትርጉማት ናይ ሰላ ክትኣቱ እትኽእል ነገር እያ። ስለዚ ሰላ ክበሃል እንከሎ እቲ ርኩዕ፣ ስጁድ፣ ተክቢራ ዘለዎ እቲ ኩላህና ብዝውትር እንፈልጦ ሰላት ጥራሕ ዘይኮነ፣ ዱዓ እውን ኣብኡ ይኣቱ፣ ራሕማ እውን ኣብኡ ይኣቱ። ስለዚ ኣብዛ ኣያ እዚኣ ናይ ኣላህ ሰላት፣ ናይ መላኢካ ሰላት፣ ናህና ሰላት ዝተፈላለየ ትርጉምን መልክዕን ይህልዎ ማለት እዩ። ስለዚ ዑለማ ይብሉ፣ الصلاة من الله على النبي هي الرحمة والثناء عليه في الملأ الأعلى። ያኒ እቲ ናይ ኣላህ ሰላት ንረሱሉላህ ሰለላሁ ዐለይሂ ወሰለም እንታይ ይኸውን? ያኒ ኣላህ ራሕማ ናቱ፣ እቲ ምሕረት ናቱ ንረሱሉላህ የውርደሎም፣ ዝኽሪ ናቶም የልዕለሎም፣ ደረጃ ናቶም ከኣ ኣብቲ ዝለዓለ ከም ዝኸውን ይገብረሎም። ስለዚ እንታይ ይኸውን ማለት እዩ? ሰላ ሚን ኣላህ፣ ኣሰላቱ ሚን ኣላህ ወይ ሰላት ካብ ኣላህ ናብ ረሱሉላህ፣ እቲ ናይ ኣላህ ራሕማ፣ እቲ ናይ ኣላህ ዓስቢ፣ እቲ ናይ ኣላህ ዝለዓለ ደረጃ ንረሱሉላህ ሰለላሁ ዐለይሂ ወሰለም ይኸውን። በዚ ትርጉም እዚ ኸኣ፣ ማለት ብትርጉም ናይ ራሕማ፣ ሰላ ኣብ ካልእ ኣያ ኣብ ቁርኣን ተጠቒሳ ንረክብ። ምሳሌ ኣብ ሱረት ኣልኣሕዛብ፣ ሱረት ኣልኣሕዛብ፣ ኣብዛ ኣብ ኣያ 43 ኣላህ ስብሓነሁ ወተዓላ ይብል፣ هو الذي يصلي عليكم وملائكته። ያኒ ሁወ ኣላህ ማለት እዩ። يصلي عليكم፣ ዓለይኩም ምን መን እዩ? ንዓና፣ ያኒ ነቶም ኢማን ዘለዎም፣ ነቶም ንኣላህ ዝምእዘዙ። ስለዚ ኣላህ ስብሓነሁ ወተዓላ يصلي على المؤمنين፣ ኣላህ ሰላት ነቶም እምነት ዘለዎም፣ ከምኡውን መላኢካ يصلون عليهم። እንታይ ማለት እዩ እዚ? ያኒ ኣላህ ስብሓነሁ ወተዓላ ራሕማ ናቱ የውርደሎም፣ ራሕማ ናቱ የውርደሎም። ስለዚ الصلاة من الله معناها هي الرحمة። ያኒ ሰላት ናይ ኣላህ ምሕረት፣ ርህራሄ፣ ወይ እቲ ሓጢኣት ናህና ምስራዝ ይኸውን ማለት እዩ። ሰላት ምን ኣልመላኢካ ኸዓ እንታይ ይኸውን? ዱዓ ወይ ከኣ ሰና፣ ያኒ ዱዓ ንረሱሉላህ ይገብሩ፣ ከምኡውን ከኣ ንረሱሉላህ ብጽቡቕ ይዝክርዎም። በዚ ትርጉም እዚ ኸኣ ሰላት ኣብ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ተጠቒሳ ንረክብ። ኣብ ሓዲስ ይብሉ፣ الملائكة تصلي على أحدكم ما دام في مصلاه تقول اللهم اغفر له، اللهم ارحمه، اللهم تب عليه። እንታይ እዚ ሓዲስ ዝሕብረና? ሓደ ሰብ ኣብ ሰላት ክህሉ እንከሎ ክሳብ ኣብቲ ሰላት ዝገብረሉ ቦታ፣ ኣብቲ ሙሰላ ናቱ ክሳብ ዘሎ እዋን፣ መላኢካ ቱሰሊ ዓለይህ፣ ያኒ መላኢካ ሰላት ትገብረሉ እንታይ ማለት እዩ? ዱዓ ትገብረሉ። እቲ ዱዓ እንታይ እዩ? اللهم اغفر له، اللهم ارحمه، اللهم تب عليه። ስለዚ ሰላ ካብ መላኢካ እንታይ ይኸውን? ዱዓ፣ ዱዓ ንረሱሉላህ ሰለላሁ ዐለይሂ ወሰለም፣ ከምኡውን ዱዓ ጥራይ ዘይኮነ፣ ያኒ ንረሱሉላህ ብጽቡቕ ምዝካር ማለት እዩ። ስለዚ الصلاة من الله على النبي الرحمة، الصلاة من الملائكة الدعاء። ንሕና ኸኣ ብኣና ወገን ከም ሙእሚኒን፣ ከምቲ ትእዛዝ ናይ ኣላህ ስብሓነሁ ወተዓላ ሰላት ናህና ኸኣ ንረሱሉላህ ሰለላሁ ዐለይሂ ወሰለም፣ ኣላህ ዝዓበየን ዝለዓለን ደረጃ ንኽህቦም፣ ንኣላህ ዱዓን ልመናን ይኸውን ማለት እዩ። ከምዚ ኩሉ ግዜ ድሕሪ ኣዛን ከምቲ ረሱሉላህ ሰለላሁ ዐለይሂ ወሰለም ዘስተምሃሩና ሓደ ካብቲ ክበሃል ዝግባእ ዱዓ ናይ ድሕሪ ሰላት እንታይ እዩ? اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة والدرجة العالية الرفيعة والمقام المحمود الذي وعدته إنك لا تخلف الميعاد። ስለዚ ኣብዚ ዱዓ እዚ እንታይ ንሓትት? ንኣላህ ስብሓነሁ ወተዓላ ንረሱሉላህ الدرجة العالية፣ እቲ ዝለዓለ ደረጃን እቲ ዝበለጸ ቦታ ንኽህቦም ልመናን ዱዓን ናብ ኣላህ ስብሓነሁ ወተዓላ ነቕርብ ማለት እዩ። ስለዚ إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما። ስለዚ እቲ ንሕና ሰላት ካብ ኣላህ ራሕማ ይኸውን፣ ሰላ ካብ መላኢካ ኸኣ ዱዓ ይኸውን፣ ሰላ ካባና ኸኣ ሓተታ ወይ ዱዓ ንኣላህ ስብሓነሁ ወተዓላ ንረሱሉላህ ሰለላሁ ዐለይሂ ወሰለም ዝለዓለ ደረጃ ንኽህቦም። ሓንሳብ ቁሩብ እዚ ሓንቲ ነገር ካብዚ ክልግስ እሞን ሓንሳብ በጃኻትኩም። ሓንቲ ደቂቕ ክንህቦ ንሸኽ እስማዒል ሙኽታር፣ ምሳና ክዓግዘኩም። ስለዚ ኢንሻኣላህ እዚ ሕጽር ዝበለ መግለጺ ዘቕረብክዎ እቲ ሰላ እንታይ ከም ምዃኑ በሪሁልና ክኸውን ተስፋ ይገብር። ስለዚ ሰላ ካብ ኣላህ፣ ያኒ ኣላህ ንረሱሉላህ ሰለላሁ ዐለይሂ ወሰለም ይሰግድ ማለት ኣይኮነን፣ ወይ መላኢካ ንረሱሉላህ ይሰግዱ ማለት ኣይኮነን። እንታይ ደኣ ሰላ ካብ ኣላህ ንረሱሉላህ ራሕማ ናይ ኣላህ፣ ከምኡ ናይ መላኢካ ኸኣ ዱዓ ናቶም ንረሱሉላህ ሰለላሁ ዐለይሂ ወሰለም ብጽቡቕ ንዖም ምዝካሮም። እቲ ናህና ኸኣ ሰላ ንረሱሉላህ ሰለላሁ ዐለይሂ ወሰለም እንታይ ትርጉም ህልዎ ማለት እዩ? ዱዓ ይኸውን ማለት እዩ። ንሕና ንኣላህ ስብሓነሁ ወተዓላ ንረሱሉላህ ሰለላሁ ዐለይሂ ወሰለም ዝለዓለን ዝበለጸን ዝሓሸ ደረጃ ንኽህብዎ ማለት እዩ። ካብዚ ቀጺሉ እምበኣርከስ ክንዘራረበሉ ኣድላዪ ዝኾነ ፈድል ወይ ደረጃን ኣድላይነትን ናይ الصلاة على النبي صلى الله عليه وسلم፣ ነዚ ዝሕብራ ኸኣ ኣሓዲስ ብብዝሒ ንረክብ ማለት እዩ። ካብዘን ኣሓዲስ ገሊአን ክጠቅስ ከኣ፣ ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ይብሉ፣ من صلى علي صلاة واحدة صلى الله عليه عشرا። ያኒ እዚ ሓዲስ ከኣ ኣብ መጽሓፍ ናይ ኢማም ሙስሊም ተጠቕሰ እዩ። እንታይ ይብሉ ረሱሉላህ ሰለላሁ ዐለይሂ ወሰለም? ሓንሳብ ሰላት ንዓይ ዝገበረ፣ ኣላህ ስብሓነሁ ወተዓላ ክንዲ 10 ግዜ ሰላት ይገብረሉ ማለት እዩ። ክንዲ 10 ግዜ ምሕረት ኣላህ ስብሓነሁ ወተዓላ ይህቦ። ከምኡ እውን ኣብ ካልእ ሓዲስ እተጠቕሰ፣ من صلى علي صلاة واحدة صلى الله عليه عشر صلوات وحطت عنه عشر خطيئات ورفعت له عشر درجات። ስለዚ ኣብቲ ቀዳማይ ሓዲስ ከም እተጠቕሰ ኣብዚ ኸኣ ይጥቀስ፣ ሓደ ግዜ ንረሱል ሰለላሁ ዐለይሂ ወሰለም ሰላት ዝገበረ፣ ክንዲ 10 ግዜ ኸኣ ኣላህ ስብሓነሁ ወተዓላ 10 ግዜ ዝኣክል ክንድኡ ሰላት ኣላህ ይገብረሉ። وحطت عنه عشر خطيئات፣ 10 ካብቲ ናቱ ሓጢኣታት ወይ ካብቲ ናቱ ዘንብታት ይእለየሉ፣ 10 ደረጃታት ከዓ ኣላህ ስብሓነሁ ወተዓላ የልዕለሉ። ከምኡ እውን ረሱሉላህ ሰለላሁ ዐለይሂ ወሰለም ካልእ ሓዲስ ይብሉ፣ إن لله ملائكة سياحين في الأرض يبلغوني عن أمتي السلام። ስለዚ ሰላም ረሱሉላህ ሰለላሁ ዐለይሂ ወሰለም ክንብል እንከለና እቲ ሰላም ናህና ከም ዝበጽሖም እዚ ሓዲስ ይሕብረና። እዚ ሓዲስ እንታይ ይብል? ኣብ መላኢካ እቲ ንረሱሉላህ ሰለላሁ ዐለይሂ ወሰለም ሰላም ዝገብሩ፣ ሰላምታ ናብ ረሱሉላህ ዘብጽሑ መላኢካ ከም ዘለዉ ካብዚ ሓዲስ እዚ ንርዳእ። ከምኡ እውን ኣብ ካልእ ሓዲስ ከም ተጠቕሰ፣ ረሱሉላህ ሰለላሁ ዐለይሂ ወሰለም ይብሉ፣ البخيل من ذكرت عنده فلم يصل علي። ያኒ በቃቕ እዚ ዝበሃል ሰብ ኣነ ኣብ ቅድሚኡ ተዘኺረሲ ንዓይ ሰላት ዘይገበረ። ስለዚ እዘን ኣሓዲስ ከምኡ ካልእ ብዙሕ ኣሓዲስ ኣሎ። ብሓፈሽኡ እንታይ ይሕብረና ማለት እዩ? እቲ ንረሱሉላህ ሰለላሁ ዐለይሂ ወሰለም ሰላት ምግባር ማዕረ ክንደይ ኣድላይ ከም ምዃኑ፣ ማዕረ ክንደይ ዓስብን ደረጃን ከም ዘለዎም። ሰላት ንረሱሉላህ ሰለላሁ ዐለይሂ ወሰለም ብኸመይ መልክዕ ይግበር እንተበልና፣ ሓደ ግዜ ሓደ ሰብኣይ መጺኡ ንረሱሉላህ ሰለላሁ ዐለይሂ ወሰለም ኢልዎም፣ يا رسول الله، سمعت الله يقول إن الله وملائكته يصلون على النبي، فكيف الصلاة عليك؟ ኢልዎም፣ ያ ረሱሉላህ፣ ኣነ ኣላህ ኣብ ቁርኣን ያኒ ንዓኻ ሰላት ክንገብር ኣዚዙና እሞኒ ብኸመይ መልክዕ ኢና ክንገብሮ ኢሉ ምስ ሓተቶም፣ ኢሎሞ፣ قل اللهم صل على محمد وعلى آل محمد كما صليت على إبراهيم إنك حميد مجيد وبارك على محمد وعلى آل محمد كما باركت على إبراهيم إنك حميد مجيد። ስለዚ እምበኣርከስ፣ ያኒ ሰላት ናይ ረሱሉላህ ሰለላሁ ዐለይሂ ወሰለም፣ ቀዳማይ ነገር፣ ኩሉ ግዜ ክንሰግድ ከለና፣ ኣብ ተሸሁድ፣ ኣብታ ናይ መጨረሻ ኮፍ ንብለላ ናይ ሰላት መደምደምታ፣ ኣብኡ ንረሱሉላህ ሰለላሁ ዐለይሂ ወሰለም ሰላት ምግባር፣ ኣብ ተወሳኺ ነዚ ኣብ ዝተፈላለዩ እዋናት፣ ወጋሕታ ይኹን፣ ምሸት ይኹን፣ ድሕሪ ሰላት ይኹን፣ ቅድሚ ሰላት ይኹን፣ ኣብ ቅድሚ ምዝርራብ ይኹን ወይ ኣብ ዱዓ ይኹን፣ ኣብ ኩሉ ኩነታት ንረሱሉላህ ሰለላሁ ዐለይሂ ወሰለም ሰላት ምግባር፣ ንዖም ክንዝክር ከለና በርዱ ሰለላሁ ዐለይሂ ወሰለም ምባል ግቡእን ኣድላይን ይኸውን። ብዙሕ ኣጅርን ብዙሕ ደረጃን ብዙሕ ዓስብን ከም ዘለዎ፣ ካብዘን ተጠቕሳ ኣሓዲስ ከምኡ ካብዘን ተጠቕሳ ኣያት ብቐሊሉ ንርዳእ ማለት እዩ። ጠብዓን ይምክን ኣብዚ ክቐርብ ዝኽእል ሕቶ፣ ንምንታይሲ ኩሉ ግዜ ሰላት ረሱሉላህ ሰለላሁ ዐለይሂ ወሰለም ንገብር ዝብል ሕቶ ይመጽእ ይኸውን። ጠብዓን ኩሉ ግዜ ሰናይ ዝገበረልካ፣ ናብ ሰናይ ዝመራሓካ፣ ንዓኻ ክብል ብዙሕ እተቓለሰ፣ ንዓኻ ክብል ያኒ ብዙሕ ሽግራት ዘሕለፈ፣ ኩሉ ግዜ ተመስግኖን ኩሉ ግዜ ትዝክሮን ማለት እዩ። ንዓና ኸኣ ሰናይ ዝገበሩልና ክንጠቅስ ተኾይና፣ ከም ረሱሉላህ ሰለላሁ ዐለይሂ ወሰለም ንዓና ሰናይ ዝገበረ ካልእ ሰብ ዘሎ ኣይመስለንን። ምኽንያቱ እቲ ንዓና ዝበለጸ ተውህብቲ ተዋሃበና እንታይ እዩ? መንገዲ ረቢ ምፍላጥ፣ ኣብ መንገዲ ሓቂ ምዃን፣ እዚ እቲ ዝበለጸ ተውህብቶ ናይ ኣላህ ስብሓነሁ ወተዓላ እዩ። ብሰንኪ ረሱሉላህ ሰለላሁ ዐለይሂ ወሰለም በቲ ኣላህ ንዖም መሪጹ ከም ራሕማ፣ ከም ናይ ኣላህ ርህራሄ ንዓና ንደቂ ሰብ ዝሰደዶም፣ በቲ ናቶም መምርሒ መልክዕ፣ ከም እስላም መልክዕ፣ ኣብዛ ዓለም እዚኣ ቅሳነትን ቅራርን ዘለዎ ናብራ ክንነብር ኽኢልና ማለት እዩ። እዚ ኸኣ እቶም መንገዲ እስልምና ተኸቲሎም ዝኸዱ ኣልሓምዱሊላህ፣ እስላማይ ኮንካ ክትነብር እንከለኻ፣ ካብ ኣልኮሆሊዝም ትሕለው፣ ካብ ድራግ ኣዲክሽን ትሕለው፣ ካብ ናይ ስድራ ቅልውላዋት ትሕለው፣ ምስ ኣዝማድካ ተፋቒርካ ተሓቒፍካ ትነብር ማለት እዩ። እቲ ናብራኻን እቲ ኣገባብካ ኩሉ ጽፉፍን ጥርኑፍን እርኑብን ኮይኑ፣ እሱ ጥራሕ ዘይኮነ ኸኣ፣ እቲ ሽግራት ናይዛ ዓለም ብትዕግስትን ብሓቦን ተቐቢልካዮ። ስለዚ እቲ ኣነባብራና፣ ያኒ፣ ረሱሉላህ ሰለላሁ ዐለይሂ ወሰለም ተኸቲልና እንተኸድና፣ እቲ ዝሓሸ ኣነባብራን እቲ ዝበለጸ ኣነባብራ ክኸውን ይኽእል። እሱ ጥራሕ ዘይኮነ ኸኣ፣ እቲ ብሰንኪ መምርሒ ናይ እስልምና፣ ብሰንኪ ረሱሉላህ ሰለላሁ ዐለይሂ ወሰለም ዘመሓላለፉልና መልእኽቲ፣ ንዳሕረዋይ መዓልቲ፣ ንየውመል ቅያማ፣ መንገዲ ድሕነት፣ መንገዲ ናይ ጀና ዘምርሑና እሶም እዮም። ስለዚ ሰናይ ዝገበሩልና ክንጠቅስ ተኾይና፣ እቲ ዝለዓለን ዝበለጸ ሰናይ ዝገበሩልና ረሱሉላህ ሰለላሁ ዐለይሂ ወሰለም እዮም ይበሃል። ቀደም ኣልኢማም ኣሕመድ ብን ሓንበል፣ ሓደ ካብቶም ዓበይቲ ፈላጣት ናይ እስልምና፣ ኩሉ ግዜ ድሕሪ ሰላት ንኣልኢማም ሻፊዒ ዱዓ ይገብሩ ነይሮም። ኢማም ሻፊዒ ካብኦም ጠብዓን ብዕድመ ዕብይ ይብሉ ነይሮም። ካብኦም ከኣ ምስኦም ምስ ኢማም ሻፊዒ ተራኺቦም ካብኦም ትምህርቲ ቀሲሞም ነይሮም። ስለዚ እቲ ትምህርቲ ካብኦም ስለ ዝቐሰሙ ኩሉ ግዜ የመስግንዎምን ብጽቡቕ የልዕልዎም ነይሮም። ኩሉ ግዜ ከኣ ድሕሪ ሰላት ዱዓ ይገብሩሎም ነይሮም። ሓደ ግዜ ወዶም ሓቲትዎም ኢሎም፣ ኣንቱም ኣቦይ፣ ኩሉ ግዜ እቲ ነዚ ኣሻፍዒ ዱዓ ክትገብሩ ይሰምዓኩም እሞኒ፣ እንታዋይ እዩ ሻፍዒ፣ እንታይ ዝገበረ ኢሎም ምስ ሓተትዎም፣ ኢሎሞ፣ كان الشافعي لي كالعافية للبدن وكالشمس للدنيا. ያኒ ሻፍዒ ኢሎሞ ከምዚ ጥዕና ነፍሲ ዝኾነን ከምዚ ጸሓይ ንዱንያ ዝኾነን ንሰብ ከምኡ እዮም ነይሮም። ስለዚ እቲ ሻፍዒ ዝገበርዎ ሰናይ ንኣልኢማም ኣሕመድ ስለ ዘስተምሃርዎም፣ ኩሉ ግዜ ይዝክርዎም፣ የመስግንዎም፣ ዱዓ ይገብሩሎም ነይሮም። ሓታ ረሱሉላህ ሰለላሁ ዐለይሂ ወሰለም ይበሃል፣ ሓደ ግዜ ካብ ሃገር ሓበሻ ኣጋይሽ መጺኦሞም። ኣጋይሽ ምስ መጽዎም፣ ረሱሉላህ ሰለላሁ ዐለይሂ ወሰለም ባዕሎም ክቕበልዎምን ባዕሎም ከገልግልዎም ምስ ተስኡ፣ እቶም ሰሓባ ኢሎሞም፣ ያ ረሱሉላህ፣ ደሓን ንሕና ባዕልና ክንኣልዮም ኢና፣ ባዕልና ምግቢ ክንቅርበሎም ኢና። ረሱሉላህ ኢሎም፣ ላ፣ ኣነ እዞም ሰባት እዚኣቶም፣ ማለት እንታይ ማለት እዩ? እቶም ሓበሻ ነቶም ብጾት ናተይ፣ እቶም ሰሓባ ናተይ፣ ቀደም ናብ ሃገሮም ምስ ከዱ ብጽቡቕ ስለ ዝኣለይዎም፣ ብጽቡቕ ስለ ዝተቐበሎም፣ እንታይ ማለት እዩ? መመለክ ናይ ሓበሻ ነጃሺ፣ ኣነ እቲ ናቶም ሰናይ ባዕለይ እየ ክመልሰሎም ዝደሊ። እንታይ ማለት እዩ? እቲ ዝገበርዎ ሰናይ ክሳብ እዚ እዋን እዚ ኣይረስዕዎን ማለት እዮም። ስለዚ ኩሉ ግዜ ሰናይ ዝገበረልካ ምዝካር፣ ሰናይ ዝገበረልካ ዱዓ ምግባር፣ ሰናይ ዝገበረልካ ብጽቡቕ ምልዓል፣ እዚ ግቡእን ልሙድን እዩ። ሓቲ ወለድና ካብዛ ዓለም እዚኣ ክፍለዩ እንከሎ፣ ግቡእ እዩ ኩሉ ግዜ ዱዓ ክንገብረሎም። ኣብ ህይወቶም ከለዉ ይኹን ወላ ድሕሪ ሞቶም፣ وقل رب ارحمهما كما ربياني صغيرا። ኣብ ቁርኣን ተማሃርናዮ፣ ያኒ ከምቲ ብንእሽትኻ ዘልዓሉኻ፣ ብንእሽትኻ ዝናበዩኻ፣ ምእንቲ ንስኻ ጥዕና ክትረክብ፣ ምእንቲ ንስኻ ክትጉብዝ ዝገበሮ ቃልስን ዝገበሮ ጻዕርን ንዑ ዘኪርካ ክትምስግኖምን ዱዓ ክትገብሮን ግቡእ ይኸውን ማለት እዩ። ስለዚ ንሕና እቲ ዝወሓደ ክንገብሮ ንኽእል ንረሱሉላህ ሰለላሁ ዐለይሂ ወሰለም፣ ያኒ፣ ሰላት ንዖም ምግባር፣ ጽቡቕ ምዝካሮም፣ ናቶም ኣብነት ምኽታል ይኸውን። ረሱሉላህ ምእንታና ክብሉ ካብ ሃገሮም ተሰዲዶም ማለት እዩ። መካ ገዲፎም ክኸዱ እንከለዉ፣ እዚ ብዙሕ ሓዘን እናተሰምዖም እዮም ገዲፎማ። ምኽንያቱ ኢሎም ኣብ መካ 53 ዓመት እዮም ተቐሚጦም ኢሎም፣ ሰብ ክተዘየውፅኡንሲ ኣነ ያኒ ንስኺ ናባይ ዝያዳ ተፈተኺ ሃገርኺ እናበሉ እዮም ገዲፎማ። ካብ መካ ተሰዲዶም፣ ጥምየትን ሽግርን ሕስረትን ውርደትን ወሪድዎም፣ ሰብ ጣኢፍ ደም ክሳብ ዝፈሶም ብእማን ሰጒጎሞም። ኣብ ኡሑድ ብዙሕ ጸገማት፣ ስለዚ ኩሉ ጸገማትን ዝኩሉ ሽግራትን ዝኩሉ ዘሕለፎ ረሱሉላህ ሰለላሁ ዐለይሂ ወሰለም ምእንቲ መን፣ ምእንቲ እንታይ ነይሩ? ምእንቲ ኣነን ንስኽን ንሱን ኩሎም ደቂ ሰብ ያኒ ናብ መንገዲ ናይ ኣላህ ስብሓነሁ ወተዓላ ንኽምርሑ፣ ካብ ሕማቕ ንኽእለዩ፣ ጽቡቕ ናብራ ኣብዚ ዓለምን ዳሕራዊ ዓለምን ንኽነብሩ። ረሱሉላህ ሰለላሁ ዐለይሂ ወሰለም ኣብ ቁርኣን ከም ተጠቕሰ ንዓና ራሕማ እዮም ነይሮም። ወማ ኣርሰልናከ ኢላ ረሕመተን ልልዓለሚን። ስለዚ ንዓና ራሕማ እዮም ነይሮም። በቲ ናቶም ራሕማ ናይ ኣላህ ብኡ ያኒ ብናቶም ብርሃን ኢና ንኸይድ ዘለና። ሓደ ሰብ ኣብ ገጠር ንኣብነት ክኸይድ ከሎ ግብ ኣብ ዝበለ ጸልማት፣ የማን ዘይትፈልጥ፣ ጸጋም ዘይትፈልጥ፣ ቅድሜኻ እንታይ ከም ዘሎ፣ ድሕሬኻ እንታይ ከም ዘሎ ዘይትፈልጥ፣ ሓደ ሰብ መጺኡ ላምባዲና እንተሃበካ፣ ነቲ ሰብ እዚ መዋእልካ ትዝክሮን መዋእልካ ንኻ ትጠቕሶ። ልክዕ ከምኡ ኸኣ ረሱሉላህ ሰለላሁ ዐለይሂ ወሰለም ዘይጠፍእ ዘለዓለማዊ ብርሃንን ያኒ እዮም ሂቦምና። በዚ ብርሃን እዚ ኸኣ ንምራሕ ዘለና። በዚ ብርሃን እዚ እንታይ ምዃኑ፣ እንታይ ልክዕ ምዃኑ ንፈልጥ፣ እንታይ ጌጋ ምዃኑ ንፈልጥ፣ እዚ ዓለም እዚ እንታይ ከም ዘምጽኣና ንፈልጥ፣ መወዳእታና እንታይ ከም ምዃኑ ንፈልጥ፣ ሽግር እንተጋጠመና ናብ መን ከም ንጽጋዕ ንፈልጥ። ኣላህ ዘፍለጡና ረሱሉላህ ሰለላሁ ዐለይሂ ወሰለም እዮም። ስለዚ ወላ ሙሉእ መዓልቲ እንተተዛረብና ናይ ረሱሉላህ ሰለላሁ ዐለይሂ ወሰለም ንዓና ዝገበሩልና፣ ምእንታና ዝገበርዎ ኩሉ ክንዝክሮ እውን ኣይንኽእልን። ስለዚ ንዖም ሰላት ምግባር እቲ ዝወሓደ ክንገብሮ እንኽእል ነገር እዩ። ረሱሉላህ ሰለላሁ ዐለይሂ ወሰለም ከኣ መራሒና ናብ ጽቡቕ ኣብ ልዕሊ ምዃኖም፣ ኩላህና ኸኣ ካብ ነፍስናን ካብ ወለድናን ካብ ኣሕዋትናን ኣዝማድናን ንላዕሊ ኢና ንፈትዎም። እቲ ርክብ ናህና ምስ ረሱሉላህ ሰለላሁ ዐለይሂ ወሰለም ብዙሕ ፍቕርን ብዙሕ መሓባን ዝመልኦ ክኸውን ይኽእል። ሓደ ሰብ ክትፈትዎ እንከለኻ ኸኣ ዘኪርካዮ ኣይትጸግቦን ኢኻ። ናይ ረሱሉላህ ሽም፣ ናይ ረሱሉላህ እዚ ዝኽሪ ኣብ ኩሉ እዩ ሎሚ ዝስማዕ። ኣብ ኩርናዓት ዓለም ከም ረሱሉላህ ሰለላሁ ዐለይሂ ወሰለም ብብዝሒ ዝዝከር ሰብ የለን። እዚ ኸኣ እቲ ኣላህ ስብሓነሁ ወተዓላ ኣብ ቁርኣን ንረሱሉላህ ዝኣተውሎም ቃል፣ ወረፋዕና ለከ ዚክረክ፣ ያኒ እቲ ዝክር ናህካ፣ እቲ ሽም ናህካ ዝለዓለ ደረጃ ክንገብሮ ኢና። ብኡ መሰረት ሎሚ ኣብ ሙሉእ ዓለም መዓልቲ መዓልቲ እንተሓሰብኩሞ ክንደይ ግዜ ሽም ናይ ረሱሉላህ ሰለላሁ ዐለይሂ ወሰለም ምጥቃስ፣ ያኒ ኣብ ኩሉ ሰላ ኣዛን ኣሎ፣ ምስ ኣዛን ከኣ ኢቃማ ይመጽእ። ስለዚ ኣብ ኣዛን ይጥቀሱ፣ ኣብ ኢቃማ ይጥቀሱ፣ ኣብ ተሸሁድ ይጥቀሱ፣ ድሕሪ ሰላት ይጥቀሱ። ስለዚ እዞም መላይን ሰባት ኣብ መዓልቲ ክንደይ ግዜ ረሱሉላህ ሰለላሁ ዐለይሂ ወሰለም ይጠቕሱ ኢልኩም እንተሓሰብኩሞ እንተገመትኩሞ፣ ብርግጽ ከም ከምኦም ዝጥቀስን ከምኦም ዝነኣድን ከምኦም ዝምስገንን የለን። ስለዚ ከምቲ ኣላህ ዝኣዘዙና፣ ኢንሻኣላህ ብዝከኣለና መጠን ኣብ ዝተፈላለየ እዋንን ኣብ ዝተፈላለየ ኩነታትን ንረሱሉላህ ሰለላሁ ዐለይሂ ወሰለም፣ ሰለላሁ ዐለይሂ ወሰለም ምባል ግቡእ ይኸውን። እዚ ኸኣ ብቓል ጥራሕ ዘይኮነ ብተግባር። ብተግባር እንታይ ማለት እዩ? ኣብነት ናይ ረሱሉላህ ሰለላሁ ዐለይሂ ወሰለም ምውሳድ። ብመልሓስካ ሰለላሁ ዐለይሂ ወሰለም ኢልካ ብተግባርካ ኣንጻር እቲ እሶም ዝገብርዎ ምግባር ልክዕ ኣይከውንን ማለት እዩ። ስለዚ ብመልሓስና ሰላት ንግበር፣ ብተግባርና ኸኣ በርዱ ሰላት ንረሱሉላህ ሰለላሁ ዐለይሂ ወሰለም ንግበር። ረሱሉላህ ሰለላሁ ዐለይሂ ወሰለም ብጠባዮም እዮም ዝያዳ ተናኢዶም፣ ወኢነከ ለዓላ ኹሉቅን ዐዚም። ስለዚ ጠባይና ክንጽብቕ፣ ስድራና ብጽቡቕ ክንኣሊ፣ ምስ ኣዝማድና ብፍቕርን ብሕውነትን ክንነብር፣ እዚታት ክንገብር እንከለና፣ ያኒ በርዱ ኣብነት ናይ ረሱሉላህ ሰለላሁ ዐለይሂ ወሰለም፣ ምሳሌ ናይ ረሱሉላህ ሰለላሁ ዐለይሂ ወሰለም ንኽተል ኣለና ማለት እዩ። ስለዚ ብመልሓስና ሰላት ንግበር፣ ብተግባርና ኸዓ ሰላት ይግበር፣ ንግበር ኢንሻአላህ። اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إنك حميد مجيد. ኢንሻአላህ ኣብዚ ጠጠው ክብል እየ። ሕቶ እንተለኩም ወይ ተወሳኺ ሓበሬታ እንተለኩም ኢንሻአላህ ምስ ሓብትና ከውተር ገጽኩም። جزاكم الله خيرا. بارك الله فيك شيخ إسماعيل مختار، وجزاك الله ألف خير. ሓደ ክልተ ኣሕዋትና ደዊለን ቅድሚ እዚ ናይ ሎማዓልቲ ፕሮግራም ብዛዕባ እታ ኣርእስቲ ምስ ፈለጣ ሕቶታት ኣለና እሞ እቲ ሕቶታት ክትሓተልና ኢለና ኣሎ እሞ፣ ኣብቲ ንሳተን ሕቶ ዝሰዳለይ ከቕርበልካ። ሓንቲ ሕቶ እንታይ እያ? ንሕና ኣብቲ ተሻሁድ اللهم صل على محمد ኣብ ሰላት ማለት እዩ። እንታይ ንብል? اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم في العالمين إنك حميد مجيد ኣብ ሰላት ንብሎ እዩ። ንምንታይ ሰይድና ሙሓመድ፣ ሰይድና ኢብራሂም ዓለይሂ ሰላም ንበይኑ ተዘኪሩ? ንምንታይ መሰለን اللهم صل على محمد وعلى آل محمد كما صليت على ሰይድና ሙሳ ዘይንብል ኢላ ሓንቲ ሓቲታ እሞ እንታይ መልሲ ኣለካ ነዚኣ? ተፈضل። طيب، طبعا ሰይድና ኢብራሂም ዓለይሂ ሰላም ኣቦ ናይ ኩሎም ኣንብያ እዮም። ያኒ ኣንብያ ናይ በኒ እስራኤል ብትውልዲ ናቶም ካብ ትውልዲ ናይ ሰይድና ኢብራሂም እዮም። ስለዚ ኩሎም ብትውልዲ ተመጻና በርዶ ካብ መሰረት ናይ ሰይድና ኢብራሂም እዮም። ረሱሉላህ ሰለላሁ ዐለይሂ ወሰለም ብትውልዲ ካብ ሰይድና ኢብራሂም እዮም። ዩሱፍ ይኹን ዳውድ ይኹን ያዕቁብ ይኹን ኩሎም እቶም ዳሕረዎት ዝመጹ ኣንብያ መሰረቶም ካብ ሰይድና ኢብራሂም ይኸውን። ጠብዓን ሰይድና ኢብራሂም በርዱ ዱዓ ገይሮም ነይሮም። እቲ ዱዓ ናቶም ኣብ ቁርኣን ከም ተጠቕሰ እንታይ ኢሎም? واجعل لي لسان صدق في الآخرين። ንኣላህ ሓቲቶም ማለት እዮም። ኣብቶም ዳሕረዎት ወይ ኣብቶም ድሕረይ ዝመጹ ጽቡቕ ዝኽሪ ግደፈለይ ኢሎም። ከምኡ እውን ኣብ ካልእ ኣያ ተጠቒሱ وتركنا عليه في الآخرين سلام على إبراهيم كذلك نجزي المحسنين። ኣላህ ስብሓነሁ ወተዓላ ካብቲ ያኒ ናቱ ያኒ ራሕማ ወይ ካብቲ ናቱ ደረጃ ኢብራሂም ካብቲ ኣላህ ዝሃቦም ደረጃ እቲ እሶም ዝገበሩ ዱዓ ሰይድና ኢብራሂም ኣብቶም ዳሕረዎት ዝመጹ ናይ ጽቡቕ ዝኽሪ ንክግደፈሎም ዝሓተትዎ፣ ይምክን ብኡ መልክዕ ኣብዛ ንሕና ንገብሮ ተሻሁድ ኣላህ ስብሓነሁ ወተዓላ ኣማሊኡሎም ክኸውን ይኽእል ዝብል ሓደ ካብቲ ዑለማ ዘቕርብዎ ትንተናታት ይኸውን። ስለዚ ኢብራሂም ኣቦ ናይ ኩሎም ኣንብያ እዩ። ብተወሳኺ ነዚ ኸዓ ወኣሊሂ፣ ገሊኦም ዑለማ ከም ዝበሉ ኣል ስድራ ጥራይ ኣይኮነን፣ ናይ ብዝምድና ጥራይ ዝራኸብሉ ዘይኮነ፣ እቶም ሰዓብቲ እውን ኣብኡ ይኣትዉ። ያኒ ኣል እቶም ቀረባ ሰዓብቲ ናይቶም ኣንብያ፣ ከምኡ እውን ብሓፈሽኡ እቶም ካልኦት ሰዓብቲ እውን ክኣትውዎ ይኽእሉ እዮም ዝብሉ ዑለማ ኣለዉ። ወላሁ ኣዕለም። ኦኬ፣ ባረከላሁ ፊክ። ካልኣይቲ ሕቶ ድማ እንታይ ትብል? እታ ኣያ ዝጠቐስካያ ኣብ ሱረት ኣልኣሕዛብ፣ ኣያ ቁጽሪ 65፣ إن الله وملائكته يصلون على النبي يا أيها الذين آمنوا صلوا عليه وسلموا تسليما። እንተ ደኣ ኣነ ሰላት ዓለ ሰይድና ሙሓመድ እንተ ደኣ ተዘኪሩ፣ اللهم صل عليه ኢለ ጠጠው እንተ ደኣ ኢለ፣ እታ ተስሊም እንተዘይወሲኸላ፣ ሃል እዚኣ ጎደሎ ዶ ትኸውን? እቲ ሙሉእ ሰላት ዓለ ነቢ ይህብ የለኹን፣ ከመይ ኢላ ትሓትት ኣላ ሓፍትና። ሰላት ዓለ ነቢ ክትብል እንከለኻ ሲ ብምልእታ ተዘይልካያ ናቅስ ዶ ትኸውን? ናታ ሕቶ። ወላሂ እቲ ዝበለጸ ኩሉ ግዜ ከምቲ ያኒ ተሓብርና ረሱሉላህ ሰለላሁ ዐለይሂ ወሰለም ሰላት ወሰላም ኩሉ ምግባር ዝበለጸ እዩ። እዚ እቲ ዝበለጸን ዝሓሸን። ተማም። ግን ያኒ ክልቲኡ ማለት ሰላት ጥራይ ጠቒሱ ሰላም ዘይጠቐሰ፣ እዚ በርዱ ጃኢዝ እዩ። ግን ኩሉ ግዜ ዝበለጸ እንታይ እዩ? ክልቲኡ ነገራት ምግባር ይኸውን ማለት እዩ። ወይ ከዓ ከምቲ ረሱሉላህ ዝሓበሩና اللهم صل على محمد وعلى آل محمد كما صليت على إبراهيم ክሳብ መጨረሻ፣ በዚ መልክዕ እዚ እንተዝበልካዮ ዝበለጸ ይኸውን ማለት እዩ። ስለዚ ዝበለጸ እንታይ እዩ? ክልቲኡ ምጥቃስ እዩ። ሓደ ክፍሊ ጥራይ እንተጠቒስካ እቲ ካልእ እንተገዲፍካዮ هل يجوز؟ يجوز፣ ግን እቲ ዝበለጸ ከምቲ ዝጠቐስኩ ብምሉኡ ምባል ማለት እዩ። الصلاة والسلام። والله أعلم። ባረከላሁ ፊክ። ሓንቲ ሕቶ ድማ እንታይ ትብል፣ ኣብቲ ተሻሁድ፣ ኣብ ተሕያቱ ክንቀርእ እንከለና ማለት እዩ፣ ኣብ ሰላት፣ እንተ ደኣኒ ሰላት ዓለ ነቢ፣ اللهم صل على محمد كما صليت على إبراهيم وعلى፣ እንተ ደኣ ተኢልና፣ እታ ሰላት ባጥል ዶ ትኸውን ኣይትሕሰብን ዶ ትኸውን እታ ሰላት ትብል ሕቶ መጽያ። ጠይብ፣ ናይ ሰላት ተግባራት ዑለማ ኣብ ዝተፈላለየ ክፍልታት ይመቓቕልዎ። ፈራኢዱ ሰላት ዝበሃል ኣሎ። ኣብ ሰላት ክፍጸማ ናይ ግድን ዝኾና ተግባራት ኣለዋ። እዘን ተግባራት ከኣ ዘይፈጸመ እቲ ሰላት እንታይ ይኸውን? ፍሩስ ይኸውን ማለት እዩ፣ ባጥል ይኸውን። ሰላት ክድገም ኣለዎ። ኣሎ ሱነን ወሙስተሐባት ሰላት ዝበሃል እንታይ ማለት እዩ? ኣብ ሰላት ምፍጻመን ናይ ግድን ዘይኮነ ግን ምግባረን ኣድላዪ ዝኾነ፣ ዘይምግባረን ከኣ እዚ ነቲ ሰላት ፍሩስ ኣይገብሮን እዩ። ሰላት ልልክዕ እዩ፣ ቅቡል ክኸውን ይኽእል ብድልየት ፍቓድ ናይ ኣላህ ስብሓነሁ ወተዓላ። ያኒ ሰላት ፍሩስ ኣይኮነን፣ ባጥል ኣይኮነን፣ ግን ሙሉእ ኣይከውንን። ብርሳኤ ሓደ ሰብ ከኣ እንተገዲፉ ካብተን ሱነን ሓንቲ፣ ስጁድ ሳህዊ ይገብር ማለት እዩ። ስለዚ الصلاة على النبي صلى الله عليه وسلم ሕክም ናቱ እንታይ እዩ እንተበልና፣ ካብተን ፈራኢድ ድየን ወይስ ካብተን ሱነን ወሙስተሐባት ሰላ? መብዛሕትኦም ዑለማ እብሉ ካብቲ ሙስተሐብ ዝኾነ ነገራት ማለት እዩ፣ ካብቲ ፈራኢድ ወይ ኣርካን ሰላ ኣይኮነን። እንታይ ደኣ ካብቲ ሱነን ወሙስተሐባት ሰላ ክግበር ኣድላይ ዝኾነ፣ ግን ከም ገለ መልክዕ ብምርሳዕ ወይ ብኻልእ ምኽንያት ሓደ ሰብ እንተዘይገበሮ እቲ ሰላት ፍሩስ ኣይከውንን፣ እቲ ሰላት ባጥል ኣይከውንን፣ ግን እቲ ሰላት ሙሉእ ኣይከውንን። ወላሁ ኣዕለም። ኦኬ፣ ባረከላሁ ፊክ። ሓንቲ ሕቶ ድማ ሕጂ ንሰይድና እብራሂም ከምቲ ኣንተ ዝጠቐስካዮ ፍሉይ ሰላት ንህቦ ኣብቲ ተሻሁድ ወይ ድማ ኣብ ሰላት። ንኻልኦት ኣንብያ ድማ ክንዝክሮም እንከለና፣ ንሰይድና ዒሳ ዓለይሂ ሰላም፣ ሰይድና ሙሳ ዓለይሂ ሰላም ንብል። ብፍላይ ግን ንሰይድና መሓመድ ዓለይሂ ሰላቱ ወሰላም። ሕጂ እንተ ደኣ ንሰይድና ዒሳ ኩን ወላ ከዓ እቶም ካልኦት ኣንብያ ዓለይሂ ሰላቱ ወሰላም ክንብል ይግባእ ድዩ ወይስ ኣየድልይን ድዩ? ንምንታይ ኢና ዓለይሂም ሰላም ኢልና ጠጠው ንብል? ንሰይድና መሓመድ ንበይኑ ግን ብፍላይ ዓለይሂ ሰላቱ ወሰላም ንብል እያ እታ ሕቶ። ተፈضل። طبعا جائز እዩ፣ ያኒ ንኩሎም ኣንብያ፣ ያኒ ሰይድና ሙሳ ዓለይሂ ሰላቱ ወሰላም፣ ሰይድና ዒሳ ዓለይሂ ሰላም፣ ንኩሎም ኣንብያ ኣሰላቱ ወሰላም ምባል ያኒ ግቡእ እዩ ወጃኢዝ እዩ፣ መቕቡል እዩ፣ ወላ ሓንቲ ሽግር ወላ ሓንቲ ጸገም የብሉን። ንረሱሉላህ ሰለላሁ ዐለይሂ ወሰለም ዝምልከት እንተኾነ ብፍላይ ኣብ ቁርኣን ንዖም ብምጥቃስ ፍልይ ዝበለ ትእዛዝ ተዋሂቡና እዩ። يا أيها الذين آمنوا صلوا عليه وسلموا تسليما። ግን ነቶም ካልኦት ኣንብያ ኸዓ ሰለላሁ ዐለይሂ ወሰለም ምባል ቅቡል እዩ ወጃኢዝ፣ ያኒ ዝኽልከለሉ ምኽንያት የለን። ይምክን ሰብ ከም ልማድ ዓለይሂ ሰላም ይብል ይኸውን፣ ግን ዓለይሂ ሰላቱ ወሰላም እንተበለ እውን ንኻልእ ኣንብያ ጃኢዝ ወመቕቡል፣ ያኒ ወላሁ ኣዕለም። بارك الله فيك. ብዛዕባ ናይ ሓንቲ ሕቶ ብዛዕባ ናይ خصوصية وعمومية ናይ صلاة على النبي وعلى آله وصحبه። እታ ሕቶ እንታይ እያ? ወላ ኣብ ተክቢራት ናይ ዒድ اللهم صل على محمد ንብል ምሽ وعلى آل محمد وأصحابه وأنصاره وذريته وأزواجه ንብል። ግን ንበይኖም መሰለን ስትና ፋጥማ ንበይና ሰላቱ ወሰላም ዓለይሃ ኣይንብልን ኢና። ግን ሽም ሰይድና መሓመድ ቅድሚኣ እንተ ደኣ ተዘኪሩ اللهم صل وسلم عليه وعلى آله وصحبه ንብል። ሕጂ እቲ እዚኣ ክትበርሃልና ትኽእል፣ እቲ خصوصية وعمومية ዝበሃል ንበይኑ ካብቶም أهل البيت ሰላቱ ወሰላም ዓለይህ ኣይንብልን። ተዘኪሩ ምስ ሰይድና መሓመድ ግን ንኩሎም ንሕውሶም። ወላሂ ጠብዓን ኩሉ ግዜ ዝበለጸ ኣብ ዝክር ይኹን ኣብ ዱዓ ይኹን ኩሉ ግዜ እቲ ረሱሉላህ ሰለላሁ ዐለይሂ ወሰለም ዝገብርዎ ነበሩ፣ እቶም ሰሓባ ዝገብርዎ ነበሩ፣ እቶም ቀዳሞት ንዖም ዘቕረቡ ወለዶታት ዝገብርዎ ነበሩ ዝበለጸ ይኸውን። እቲ እሶም ዝብልዎ ነበሩ ኸዓ ያኒ ወኣሊሂ ማለት ብሓፈሽኡ ማለት እዩ። ሰሓባ ናይ ረሱሉላህ ሰለላሁ ዐለይሂ ወሰለም ብሓፈሽኡ እዩ። ፍልይ ኣቢልካ ንሓደ ሰሓቢ፣ ፍልይ ኣቢልካ ንሓደ ካብቶም ኣህሉል ቤት ያኒ ተረዲ ዐንሁም ረዲየላሁ ዐንሁም ምባል ወይ ዓለይሂ ሰላም ወይ ከምኡ መልክዕ ምባል ጌጋ ኣይኮነን፣ ቅቡል እዩ። ግን ጠብዓን ኣብዚ ምጥንቃቕ ዘድሊ እንታይ እዩ? ሓደ ሓደ ኣለዉ ንሰሓባ ብሕማቕ ዘልዕሉ፣ እሞ ኸዓ ንሰሓባ ናይ ረሱሉላህ ሰለላሁ ዐለይሂ ወሰለም ክፈላልዩ ዝፍትኑ፣ እሱ ጥራሕ ዘይኮነ ኸዓ ኣብ መንጎ ናይ ሰሓባ ከምኡውን ኣብ መንጎ ኣህሉል ቤት ገለ ጽልኢ ከም ዘሎ ኣምሲሎም ከቕርቡ ዝደልዩ ሰባት ኣለዉ ወይ ሸነኻት፣ ኣብ ገሊኡ ሸነኻት ከምኡ ዘመሰሉ ሰባት ብፍላይ ኣብ ሺዓ ይረኣዩ። እዞም ሰባት እዚኦም ከዓ ፍልይ ኣቢሎም ንፋጥማ ወይ ፍልይ ኣቢሎም ንዓሊ ይጠቕሱ፣ ነቶም ካልኦት ሰሓባ ብጭራሹ ኣይጠቕሱን። ከምዚ መልክዕ እዚ ክርከብ ከሎ ከዓ ጠብዓን ግቡእ ኣይከውንን። ያኒ ካብ መልክዑ ዝወፀ ይኸውን ማለት እዩ። ስለዚ እቲ ዝበለፀ ኩሉ ግዜ ከምቶም ቀዳሞት ዝብልዎ ነበሩ ብሓፈሽኡ ኣሊሂ ወብሓፈሽኡ ወሳሕቢሂ እንተበልና ዝበለፀ እዩ። ግን ብሕልፍ ኢልካ ንሓደ ካብቶም ሰሓባ ፍልይ ኣቢልካ፣ ንሓደ ካብቶም ኣህለል ቤት ፍልይ ኣቢልካ፣ በቲ ናይዞም ዝጠቐስኩዎም ሺዓ ይኹን ናይ ካልእ እምነት ወይ ኣረኣእያ መልክዕ ከይሓዝካ ንእግሪ መንገድኻ ተተገበረ ጌጋ ኣይኮነን። ግን እቲ ዝበለፀ ኩሉ ግዜ ከምቶም ቀዳሞት ዝብልዎ ነበሩ ንኩሎም ብሓንሳብ ወኣሊሂ ወሳሕቢሂ እንተበልካ ዝበለፀን ዝሓሸን እዩ። ወላሁ ኣዕለም። ባረከላሁ ፊክ። ኣንቶይ ዝጠቐስካዮ እቲ ትርጉም ናይ ሰላት ካብ ረቢ ክወርድ እንከሎ ንሰይድና መሓመድ ይኹን ወላ ንልሙእሚኒን ራሕማ ማለት እዩ ኢልካና። ሰላት ካብ መላኢካ ክወርድ እንከሎ ንሰይድና መሓመድ ይኹን ነቶም ሙእሚኒን ይኹን ከም ዱዓ ኢልካና። ሰላት ካባና ካብ ሙእሚኒን ድማ ንሰይድና መሓመድ ክኸውን ከሎ ደረጃ ናቱ ኣልዕሎ ዲና ንብል ዘለና ወይስ ዱዓ? እዚኣ ቁሩብ ክተብርሃልና ምእንቲ። ኣብ ገሊኡ እንታይ ይብሉ፣ ሰላት ምን ኣልመላኢካ ንሰይድና መሓመድ ዱዓ ጥራሕ ዘይኮነስ መቕፊራ። ለኣኑ መላኢካ ከምቲ ዝጠቐስካዮ መቕፊራ ካብ ረቢ ይሓቶ ንኩላህና ዱዓ ይገብሩልና ማለት እዩ። ምእንቲ ረቢ ከቕፍረልና ንኩሉ ዝኑበና ያኒ። ሕጂ እተን ሰለስተ ሲ ሰላት ምን ኣላህ፣ ሰላት ምን ኣልመላኢካ ወሰላት ምን ኣልሙእሚኒን ክተብርሃልና ዶ ትኽእል? ተፈደል። طيب، ያኒ ኣቐዲመ ከም ዝጠቐስክዎ፣ ያኒ الصلاة من الله ከም ዑለማ ዝበልዎ هي ያኒ من الرحمة ወይ ራሕማ ናይ ኣላህ ስብሓነሁ ወተዓላ፣ ናይ ኣላህ ራሕማ፣ ናይ ኣላህ መቕፊራ፣ ናይ ኣላህ ደረጃ፣ ልዕል ዝበለ ደረጃ ንረሱሉላህ ሰለላሁ ዐለይሂ ወሰለም ምሃብ ማለት ይኸውን። ብተወሳኺ ነዚ ኸዓ الثناء عليه في الملأ الأعلى፣ እቲ ሽም ናቶም ብዝለዓለን ብዝበለፀን ኣብ ላዕለዋይ ደረጃ ከም ዝጥቀስ ምግባር። እዚ ካብቲ ትርጉማት ናይ الصلاة على الله ከምቲ ዑለማ ጠቐስዎ ማለት እዩ። الملائكة برضو ዱዓ ረሱሉላህ ሰለላሁ ዐለይሂ ወሰለም ንኣላህ እቲ ዝለዓለ ደረጃ ንኽህቦም፣ ዝኽሪ ናቱ ከልዕለሎም፣ ራሕማ ናቱ ከውርደሎም፣ እዚ ኩሉ ትርጉማት የጠቓልል። ናህና ሰላት ዐለ ነቢ ሰለላሁ ዐለይሂ ወሰለም ከዓ በርዱ ንረሱሉላህ ዓስቢ ናቶም ክህቦም፣ ዝለዓለ ደረጃ ንኽህቦም፣ እዚ ኩሉ ትርጉማት የጠቓልል። ከምቲ ዝጠቐስክዎ እቲ ድሕሪ ኣዛን ንገብሮ ዱዓ፣ ዱዓ እዩ። ኣብቲ ዱዓ እንታይ ንብል? اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة والدرجة العالية الرفيعة والمقام المحمود الذي وعدته። ስለዚ እንታይ ኢና ንገብር ዘለና? ዱዓ ንገብር ኣለና። ዝለዓለን ዝሓሸን ዝበለፀ ደረጃ ኣላህ ንረሱሉላህ ሰለላሁ ዐለይሂ ወሰለም ክህብዎም። ስለዚ ንሕና እቲ ሰላት ንረሱሉላህ ክንገብር ከለና እቲ ንዓና ዝገበሩልና ሰናይ ንዑ ነፍልጥ ኣለና ማለት እዩ። እሱ ፈሊጥና ኸዓ ንኣላህ ብዝበለፀ ንረሱሉላህ ዓስቢ ክህቦም ንሓትት ማለት እዩ። والله أعلم። بارك الله فيك። ክቡራት ሰማዕቲ፣ እንተ ደኣ ሕቶ ተለኩም፣ ስታር 5 ተቐጣለይ፣ እቲ መስመር ክኸፍተልክን፣ ስታር 5። ሓንቲ ደቂቕ ክንህቦም ኢና። ክቡራት ሰማዕቲ፣ እንተ ደኣ ሕቶ ተለክን ወይ ዝኾነ ሓሳብ ከተካፍለና ተደሊኽን፣ ስታር 5፣ ቁፅሪ 5 ተቐጣለይ ሓንሳብ። ካብ ቴሌፎንክን ማለት። ብዛዕባ ናይ ሎማዓልቲ ኣርእስቲ፣ ፈድሉ ሰላት ዓለ ነቢ፣ ትርጉም ናይ ሰላት ዓለ ነቢ እንታይ ምዃና ብኣስፊሑ ሸኽ እስማዒል ሙክታር ወዲ ሙፍቲ ገሊጹልና። እሞ እንተ ደኣ ሕቶ ተለክን ስታር 5። ናብቲ መደምደምታ ናይ ሎማዓልቲ መደብ ንበጽሕ ኣለና። እንተ ደኣ ሕቶ ዘይብልክን ወይ ድሕሪ ሕጂ ብዛዕባ ናይ ሎማዓልቲ ኣርእስቲ ንበይንኽን ሕቶ ክትሰዳለይ ተደሊኽን፣ ስደዳለይ ብኢሜይል ይኹን ወይ ብቴሌፎን፣ ድሓር እቲ ሕቶኹም እንሻኣላህ መልሲ ክንረኽበሉ ኢና። ሎማዓልቲ እምበኣርከስ እቲ መደብና ክንዓጽዎ ኢና ብዱዓ ጌርካ እንተ ደኣ ዓጽኻልና ሰናይ ጽቡቕ ነይሩ። ተፈደል ሸኽ እስማዒል። طيب، اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. السلام عليكم ورحمة الله وبركاته. بارك الله فيك وجزاك الله خير ሸኽ እስማዒል ሙክታር። እምበኣርከስ ክቡራት ሰማዕቲ ሎማዓልቲ ዝደወልኩም፣ እንሻኣላህ ጽቡቕ ምሸት፣ ኸይር ዘለዎ ምሸት የማስልኩም። ኣብ ዘለኹም ሃለኹም ፍቕሪ፣ ሰላም፣ ጥዕና፣ ራህዋ ምሳኹም ይኹን። ኣነ ሓፍትኹም ከውሰር ዓብደራሕማን ካብ ሚኒያፖሊስ ሚኒሶታ። ኣብ ዝመጽእ ዘሎ ወርሒ ምስ ካልእ ኣርእስቲ ምስ ሸኽ እስማዒል ሙክታር የራኽበና። ደሓን ቀንዩ። والسلام عليكم ورحمة الله تعالى وبركاته. وصل اللهم وسلم وبارك على عبدك ورسولك محمد وعلى آله وصحبه وسلم تسليما كثيرا. السلام عليكم.